ሰላም እግዚአብሔር ምስኩላትኩም ይኹን ተኸታተልቲ ቤቴል ቻነል እምበር ከም ፍቃድ እግዚአብሔር ለመሆን ቀዳማይ ክፋል ታሪኽ ናይ አቡነ ፊልጶስ አንዳርየባይር ዘደብረ ቢዘን ሒዝና ቀሪብና ኣለና። በረኸትን ረድኤትን የአቦና ምስኩላትና ህዝበ ክርስቲያን ይኹን አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ታሪኽ አቡነ ፊልጶስ ዘደብረ ቢዘን። በመኑ ንመስሎ ወምስለ መኑ ናስተዛውጎ። ኣብ ልዕለቲ ዝፈጸምዎ ብርቱዕ ገድሊ ዝመስረትዎ ገዳም ብዘለዎ ኣገዳስነት ተጠማትን ታሪኻዊ መልክዓ ምድራዊ ኣቀማምጣን ኣብ ሃገርናን ጎረባብትናን ጥራይ ዘይኮነስ ኣብ ዞባ ምብራቕ ኣፍሪቃ ብዝግደሱ ጸሓፍቲ ታሪኽ ዓለም እውን ከይተረፈ ብፍሉይ ዝጥቀሱ ቅዱስ ኣቦና እዮም። ኣብ ኩሉ ህዝብና ብፍላይ ከዓ ንሶም ብሃዋርያዊ ተጋድሎ ኣብ ዝጓዓዝሉ ደቡባውን ማእከላውን ምብራቃውን ክፋል ሃገርናን ሎም እውን ክብረ በዓሎም ንምስታፍ ከም ውሕጅ ብዝውሕስ ንእሽተይ ይኹን ዓብይ ፊልጶስ ኣቦይ እናተባሃሉ ዝመሓለሎም ለብ ህዝቢ ዝተፈሮም ንኡድን ክቡርን ኣቦዮም አቡነ ፊልጶስ አንዳርየባይር ኣብ መጀመርታ 14 ክፍለ ዘመን ዝተንስኡ እዞም ሕያውነትን ትዕግስትን ጽሙናን ንጽህናን ፍቕርን ጥብዓትን ገድልን ጽንዓትን ዝመላለዮም ኣቦ ኣብ ማእኸላይ ዘመን ታሪኽ ሃገርና ብዙሕ ኣገዳሲ ሃዋርያዊ ስራሓት ዝፈጸሙን ኣሰር ቅዱሳን ዝኸልዑን ንኻልኦት ብዙሓን ቅዱሳን መገዲ ዝጸረጉ ብርሃን ኤርትራ እዮም። ንሕጊ ሃይማኖትን ቃለ እግዚአብሔርን ዘይኮነስ ፍቓድ ነገሥታት ጥራይ እናመልኡ ንዝነበሩ መራሕቲ ጳጳሳት ግብፂ ኣብ ኢትዮጵያ ዓበይቲ ተኣምራት ብምፍጻም ቁኑዕ ንዘይኮነ ትምህርቶምን ኣካይድኦምን ዘግሃዱ ብትምህርቶም ብተኣምራቶም ነቶም ንፈልጥ ኢና ዝብሉ ዘሕፈሩን ነታ ርትዒት ሃይማኖት ኣቦታትና ብተጋድሎኦም ዘጽንዑን ኣቦዮም ልዕልና ስልጣንን ሓይሊ ዓለምን ብዘየገድስ ሎሚ ዓለም ንዝተሸገረትሉ ኣብ መንጎ ክርስቲያናትን ኣመንቲ ምስልምናን ተኸባቢርካ ተሳኒኻን ናይ ምንባር ክህሎት ኣብነታዊ ኪዳን ዝፈጸሙ ምድርን ባሕርን ኣስተማሚዖም ሕውነት ዘደልደሉ በቲ ዝፈጸምዎ ተጋድሎን ዝነበሮም ግርማ ሞገስን ከዓ ሓወልቲ ስምዒ ኣብ ሃገርና ዘንበረዮም ኣብ ዝመስረትዎ ገዳም ዝፈረዩ ደቆምን ካብ ሃገርና ሓሊፎም ኣብ ጎረባብትና ጨናፍሮም ዝተዘርግሐን ፍሬኦምን ሃዋርያዊ ተልእኾምን ብዝግባእ ዝፍለጥ ጎንዲ ምንኩስና እዩ። ስለቲ ዝፈጸምዎ መግለጽ ዘይርከቦ ድንቂ መንፈሳዊ ተጋድሎኦምን ተኣምራቶምን እቲ መጽሓፈ ገድሎምን ነዞም ቅዱስን ክቡርን ኣቦ በመኑ ንመስሎ ወምስለ መኑ ናስተዛውጎ በመን ክንምስሎ ምስ መን ክንመዓራርዮ እናበለ ክውድሶም ይነብር። እወ እዞም ቅዱስ ኣቦ ምስቶም ዝቐደሙ ቅዱሳን ኣበው ዘመሳስልን ዘዛምድን ብዙሕ ድንቂ ነገራት ገይሮምን ተገይርሎምን እዩ። ስለዚዩ ድማ እትገድሎም መስዋዕቱ ብዝሰመረሉ ብኣቤል ድዩ ወይሲ መመላለስ ብርሃናት ብዝረአየ ብሄኖክ ክንምስሎ እግዚአብሔር ካብ ዘውረዶ መዓት ብዝደሓነ ብንሆደ ክንምስሎ ወይሲ ምእንቲ ክህነቱ ዕሽር ብዝተቐበለ ብመልከ ጽደቅ ክንምስሎ እናበለ ምስቶም ዝቐደሙ ኣበው ብብሉይን ሓዲስን እናነጻጽረ ዝገልጾም ነፍስ ወከፍ ምሳሌያት ምስ እንምድምር ከዓ እቲ ናቶም ቅድስናን መንፈሳዊ ግብርን ዓብይን ፍሉይ ምዃኑ ኸነስተውዕል ንኽእል ኢና። እዞም ክቡርን ቅዱስን ኣቦና 42 ዓመት ቅድሚ ናብ ገዳም ምእታዎም 42 ዓመት ከዓ ገዳም ድሕሪ ምእታዎም ኣብዛ ምድሪ እዚኣን ነይሮም እዮም። ኣማን ብኣማን ብበረኸቶምን ረድኤቶምን ኣብ ልብን ህይወትን ምእመናን ሃገርና ፍሉይ ስፍራ ዘለዎም እዞም ቅዱስ ኣቦ እዚኦም ታሪኾምን ገድሎምን ምፍላጥን ምንባብን ዝግባእ እዩ እሞ ንበረኸት ክኾነና ንሎሚ ንባሕሪ ብጭልፋ ከም ዝበሃል ንዜና ህይወቶም ካብቲ ሰፊሕ ገድሎም ቀዲሕና ናባኹም ነቕርቦ ኣለና። በረኸቶምን ረድኤቶምን ምስ ኩላትና ህዝበ ክርስቲያን ይኹን አሜን። ህፃን ፊልጶስ ካብ ኣቦኡ ይርዳእነ እግዚ ካብ ኣዲኡ መግደላዊት ኣብ ኣንከረ ባሩካ
ከባቢ ኣክሱም ኢትዮጵያ ተወልዱ። አቡነ ፊልጶስ በሃሳበ ቤዘን ጥቅምቲ ብግእዝ 1319 ዓመተ ምህረት ኣብ መበል 15 ዓመት ዘመነ ንግስነት ኣምደ ጽዮን ወዱ ንውድም ኣርዕድ ከም ዝተወልዱ ይገልጽ። ኣቦኦም ሓያልን ብርቱዕን ዓቀይታይ ከም ዝነበረን ሓኒታይ ዘብሎ ከዓ ሓደ ኣንበሳ ቀቲሉ ከም ዝነበረ ይፍለጥ። በንጻሩ ድማ ኣዲኦም ካብ ብሩኻት ስድራ ዝተረኽበት ጾምን ጸሎትን ስግደትን እተዘውትር ምስ ሰብኣያ ኮይና ምጽዋት እትፈቱ ኣጋይሽ እትቐበል ቅድስቲ ካብ ህፃንነታት ሒዛ ካብ ካህን እግዚኣብሔር መጽሓፍ ቅዱስ ብሉያትን ሓዲሳትን ምስ ትርጓሚኡ ዝተምሃረት ነበረት። ነቲ ዝተምሃረቶ እውን ብግብሪ እትፍጽም ነቶም ዘይተማሃራ ኣንስትን ዘይተማሃሩ ሰብኡትን ከዓ ተጊሃ እትምህር ከም ዝነበረት እቲ መጽሓፍ ገድሉ የረድእ። ከም ሃና ኣደ ሳሙኤል ውላድ ስለ ዘይነበራ ድማ ኣብዚሓ ጸሎታ ክሰምዕ ሓሳባ ክሰምረላ ናብ እግዚኣብሔር ኣምላኽ ብእምነት ትልምን ነበረት። የተለሜንካዮ ዘይከልእ ፀዊዕኻዮ ዘይጽምም እግዚኣብሔር ኣምላኽ ንመልኣኹ ቅዱስ ገብርኤል ሊኢኹ ከም እትወልድ ኣበሰራ። ኣብ መዓልቱ ከዓ መልኣኽ ዝመስል ምልኩዕ ወዲ ወለዳ። እተን ማሕረስቲ እውን ብመልክዕቲ ዝተወልደ ቆልዓ ከም ዝተገረማን እቶም ዓዲ እውን ብዘደንቕ ልደት እዚ ህፃን እዚ ፍርሓት ስለ ዝሓደሮም ኣብቲ ዝተወልደሉ ተኣኪቦም ናብ እግዚኣብሔር ጸሎትን 41 ግዜታን ከም ዘብጽሑ ገድሎም ይገልጽ። ኣብ ልዕሊ እዚ ህፃን ዝተመደበ ግብሪ እግዚኣብሔር ንኽርእዩ ድማ ታንጠዩ። ከም ቅዱስ ዮሃንስ መጥምቀ መለኮት እውን ክውለድ ከሎ እቶም ጉሩባብቱን ኣዝማዱን ተደኒቖም እዚ ህፃን እዚስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ። ዝብለና እቶም ከባብን ዓድን ከዓ ብዛዕባ ዝተወልደ ፊልጶስ ተመሳሳሊ ቃላት ኣውሲኦም ነይሮም። ብቅዱስ ገብርኤል እናተሓለወ ድማ እቲ ህፃን ክጥመቕ ናብ ቤተ ክርስቲያን ኣብ መበል 40 መዓልቱ ኣብ ዝተወስደሉ መግደላዊት ኣዲኡ ነቶም ካህናት ከምቲ ሃና ንወዳ ሳሙኤል ብመሰረት መብፅዓኣ ንእግዚኣብሔር ዝሃበቶ ኣነ ድማ ከምቲ መብፅዓይ ንእግዚኣብሔር ይህበየ ኣለኹ በለቶም። እቶም ዘጠምቕዎ ካህናት ድማ 13 ሕዳር ፊልጶስ ሃዋርያ ዝዝከረሉ ዕለቱ ምዃኑ ኣስተውዒሎም ብስምቲ ቅዱስ ሃዋርያ ፊልጶስ ሰመይዎ። ኣብ ልዕሊኡ ንዘሎ ጸጋ ርእዮም ከዓ ፈተውዎ። ኣቦኡ ፊልጶስ ከይተወልደ ከሎ ኣቐዲሙ ሞይቱ ስለ ዝነበረ ከዓ ኣዲኡ መግደላዊት ድሕሪ ጥምቀት ወዳ ነዚ ዓለም መኒና ንወዳ ባሪኻን ስዒማን መንኮሰት። ኣቡነ ፊልጶስ ብብስራት ቅዱስ መልኣኽ ምውላዶም ጥራይ ዘይኮነስ ብዛዕባ እቲ ዳሕራይ ምስ ዓበዩ ዝፍጽምዎ ገድልን ልዕልንኦምን ብቅዱሳን ሰባት ይኹን ብቅዱሳን መላእኽቲ ዝተመስከረሉን ትንቢት ዝተነገረሉን እዩ። ቅዱስ ገብርኤል ወዲ ከም እትወልድ መግደላዊት ከብስራ ከሎ እቲ ዝውለድ ህፃን ብትምህርቱ ብዙሕ ህዝቢ ዘድሕን ንብዙሓት እውን ኣቦ ዝኸውን ክቡርን ልዑልን ውላድ ክህበኪ ደቂ እውን ብዙሕ ኣይጉር ዝወርሱን ብወገን ምብራቕ ከም ከዋኽብቲ ዘብርሁ ክኾኑ እዮም ብምባል ነጊርዋ ነይሩ። ኣቡነ ኤዎስጣቴዎስ እውን ኣቡነ ፊልጶስ ቅድሚ ምውላዶም በቲ መግደላዊት ዘላቶ ዓዲ እናሓለፉ ከለዉ ብሓጎስ ክምስ እናበሉን ብኣድናቆት ኣፎም ብኢዶም እናኸደኑ ነቶም ምስኦም ዝነበሩ ደቂ መዛሙርቶም ኣብዛ ዓዲ እዚ ንብዙሓት ጉባኤ ኣበው መራሒ ዝኸውን ክውለድ እዩ ብምባል ብመንፈስ ቅዱስ ንዝተገልጸሎም ነገር ኣቐዲሞም ተዛሪቦም ነይሮም። እቶም ንህፃን ፊልጶስ ዘጥመቕዎ ካህናት እውን ዓበይትን እግዚኣብሔር ዝገለጸሎምን ብምንባሮም እቲ ኣብ ልዕሊ ዝተጠምቀ ህፃን ዝዓሰለ ጸጋ ዓብይ ምዃኑ ርእዮም እዚ ወዲ እዚ ጸጋ እግዚኣብሔር ዝሓደሮ እዩ፣ ንብዙሓት ሰባት ኣቦ ክኸውን እዩ፣ ዝንኡ ኣብ ኩሉ ክስማዕ እዩ ብምባል ተነበይሎም። ኣቦና ፊልጶስ ካብ ኣዲኦም ተፈልዮም ናብ ገዳም ኣብ ዘቕንዕሉ ዝነበረ እዋን ክሕልዎም ዝተለኣኸ ቅዱስ ገብርኤል ተገሊጹ ዝበሎም ቃል ነዚ ቅድሚኡ ዝተነገረ ትንቢት ደጊሙ ዘጽንዕ ነበረ። እቲ ቅዱስ መልኣኽ ክግለጽ ከሎ እቲ ሒዝዎ ዝነበረ መስቀል ብዝተፈላለዩ ሕብርታት ዘለዎም ዕምባባታት ዘጊፀ እዩ ነይሩ። ንፊልጶስ ከዓ ከምቲ ትርእዮ ዘለኻ ዝተፈላለዩ ዝሕብሮም ዕምባባታት ኣበ ብዙሃን ክትበሃል ኢኻ በሎም። ብድሕሪኡ እውን በዓሉ መድኃኔ ዓለም ክርስቶስ ተገሊጹ ኩሉ ምስጢራት መጻሕፍቲ ድሕሪ ምግላጽ ብተግባራት ጽድቂ ክብ ክትብል ኢኻ ኣብ ቅድሚ ሰማያዊ ኣቦይ እውን ዝኸበርካ ክትከውን ኢኻ ኢሉ ብሕያው ቃሉ ተዛረቦም። ድሕሪ ምንኩስና እውን ኣብቲ ዓበይቲ ዝተጋድሎ ዝፍጽሙሉ ዝነበሩ ቦታ ተገሊጹ ኣበ ብዙሃን ክትከውን ኢኻ ኢልዎም ነበረ።
ኣዲኡ መግደላዊት ድሕሪ ምምንኳሳ ምህርቲ ብምንባራ ንእንኮ ሕፃን ወዳ ፊልጶስ መገዲ እግዚኣብሔር ከጽንዕ ብዝግባእና ማህረት ኣዕበየቶ። ቁሩብ ልቢ ምስ ደረበ ኸዓ እቲ ዝግባእ ትምህርቲ ምንኩስና ክስዕብን ክፍጽምን ምስ ለብዋ ናብ ገዳም ክሰዶዋ ብምውሳን ብዙሕ ናይ ምዕዶ ቃላት ተዛረበቶ። ሕፃን ፊልጶስ እውን ለብዋ ኣዲኡ ሰሚዑ ብዛዕብኡ ብዙሕ ክስከፍ ከም ዘይብላ ብምግላጽ ደጊም ሊተሰ ኣቡየኒ ወእምየኒ እግዚኣብሔር ውእቱ ደጊም ንዓይሲ ኣቦይን ኣደይን እግዚኣብሔር እዩ ብምባል ጽኑዕ ናይ እምነት ቃሉ ሂብዋ ንህፃናት ለባማትን ጥበበኛታትን ዝገብር እግዚኣብሔር ከዓ ምስኡ ከም ዝኾነ ብምንጋር ኣዝዩ ባህ ብዘብል ቃል ብዛዕብኡ ክሳብ እትግረም ንኣዲኡ ኣጽናንዓ። ብኸምኡ ከዓ ኣደን ወድን ተፈላለዩ። ሕፃን ፊልጶስ ንድሕሪት ግልጽ ከይበለ ጸሎቱ እናብጽሐ እግዚኣብሔር ብርሃኑ ክኸውን መገዱ ድማ ክመርሖ እናተማሓፀነ ናብ ገዳም መገዱ ቐጸለ። ኣብ መንገዲ ኸሎ ድማ ቅዱስ ገብርኤል ተገሊጹ ባረኾ። ብድሕሪኡ ከዓ መድኃኔ ዓለም ክርስቶስ ተገሊጹ ንኹሉ ምስጢር መጽሓፍቲ ገለጸሉ። ደብረ ጸራቢ ናብ ዝተባሃለ ገዳም ክኸይድ እሞ ረድእን ደቂ መዝሙርን ኣቡነ ኤዎስጣቴዎስ ምስ ዝነበሩ በኪሞስ ዝበሃሉ ዓብ መነኮስ ክራኸብን ካብ ኢዶም ከዓ ክምንኩስን ኣስኬማ ክደፍን ተነግሮ። ኣቡነ ፊልጶስ ገና ካብ ህፃንነቱ ጀሚሩ መንፈስ እግዚአብሔር ዝተመልአ ብምንባሩ ስሩሕ ዘበለ ከምቶም ዝቐደሙ ቅዱሳን ኣበው ብመንክራት ዝደመቐ ነይሩ። ከምቲ ዝተነግሮ ከዓ ኣብ መበል 12 ዓመት ዕድሚኡ ብኢድ ኣቡነ በኪሞስ ኣብ ደብረ ጸራቢ መንኮሰ። ስም ምንኩስንኡ ከዓ ከምቲ ክጥማቕ ከሎ ዝተዋህቦ ከይተቐየረ ፊልጶስ ተባሃለ። ካብ ኢድ ኣቡነ በኪሞስ ስለ ዝመንኮሰ ከዓ ሓረገት ውልዱ ካብ ኣቡነ ኤዎስጣቴዎስ እዩ። ኣቡነ ጳኩሚስ፣ ኣቡነ ሊባኖስ፣ ኣቡነ ኦጽ ብእሴ ሰላም፣ ኣቡነ ኣድሃኒ፣ ኣቡነ ጰላዲዮን፣ ኣቡነ ቁቡእ እግዚ፣ ሐዋርያት ናቴዎስ፣ ኣቡነ ይስሐቅ፣ ኣቡነ እንመ ሰንበልት፣ ኣቡነ ዳንኤል፣ ኣቡነ ኤዎስጣቴዎስ፣ ኣቡነ ፓኪሞስ፣ ኣቡነ ፊልጶስ ዝብል ሓረገት ውልዲ ምንኩስና ሒዙ ይርከብ። እምበኣር ኣቡነ ፊልጶስ ኣብቲ ገዳም ካብ ዝኣተውሉን ብዝያዳ ከዓ ኣልባሰ ምንኩስና ድሕሪ ምልባሶምን ኣክሊለ ኣስኬማ ቅድስት ድሕሪ ምድፍኦምን ኣብዚ ደብሪ ንዘለዉ መነኮሳት ብትግሃት እናገልገሉ ብጾምን ጸሎትን ተጸሚዶም ይነብሩ ነበሩ። ይሰመይ ስምከ ፋድለ። እዚ ሰም እዚ ንቅዱስ ኣቦና ብእግዚአብሔር ኣምላኽ ዝተዋህቦም ፍልይ ዝበለን ሕያብ እግዚአብሔርን ዘመልክት ስም እዩ። ሕፃን ፊልጶስ ገና ናብ ገዳም ቅድሚ ምእታዎም ቅዱስ ገብርኤል ተገሊጹ ትንቢቱ ድሕሪ ምንጋሩ መድኃኔ ዓለም ክርስቶስ ብዓብይ ዘፍርሐን ግርማ ተገሊጹ ነበረ። ኣእምሮን ልቢ ዘስፍሕን ትምህርትን ከም ዝገልጸሎም ከዓ ኣበሲርዎም ነይሩ። ብብልሓትካ ብዙሓት ምእንቲ ክዛረቡ ኣብ ሰማይን ምድርን ዘሎ ምስጢር ገሊጸልካ ኣለኹ ብምባል ከዓ ተዛረቦም። ኣስዒቡ ድማ 81 ቅዱሳን መጻሕፍቲ ምስ ትርጓሜታቶም ገሊጹሎም ነበረ። ከም ሐዋርያት እውን ሓይሊ መንፈስ ስለ ዝተቐበሉ ብኻልእ ልሳናት ቋንቋታት ክዛረቡ ጀመሩ። እምበኣር ኣብ መምህር ቀሪቦም ፊደልን መጽሓፍትን ከይተማህሩ እግዚአብሔር ባዕሉ ስለ ዝገለጸሎም ካብ ፈደለ ዝብል ስርወ ግሲ ፋድል ተባሃሉ። ባዕሉ መንፈስ ቅዱስ እውን ይሰመይ ስምከ ፋድለ በእንተ ዘኢተምህርከ ፊደለ ሆሄያተ ፊደል ሃበ መምህር ኣላ ኣነ ከሰትኩ ለከ ከምኡ ድማ ንፊደል ናብ መምህር ከይከትካ በዓለይ ስለ ዝገለጽኩልካ ስምካ ፋደል ይኹን ድማ በሎም ይብል እትገድሎም። ስለዚ ከዓ ክሳብ ሎሚ ደቂቀ ማህበር ዘገዳም ደብረ ቢዘን ካብ ዝዓበየ ክሳብ ዝነኣሰ ንነፍሶም ወዲ ፋድል እናበሉ ክጽውዑ ዝስማዓሉ ጊዜ ኣሎ። በቐረባ እንዝክሮም ቀዳማይ ፓትርያርክ ኣቡነ ፊልጶስ ንነዊሕ ዓመታት ብኣበምኔት መምህር ተወልደ ብርሃን ነዚ ክቡር ገዳም ዘገልገሉ ወዲ ገዳም ብምንባሮም ኣብ ገለ እዋን ብርትዐ ኣብ ዝተሓወሶ ዘለብኦም ኣነ ወዲ ፋድል ክብሉ ይስምዑ ብምንባሮም እዚ ኣባሃላ ርቱዕ ምስክር ክኾነና ይኽእል። ጽድቅሰ ይትትረከብ ዘእንበለ በእጹብ ግብር። ቅዱስ ኣቦና ድሕሪ ምምንኳሶም ነቲ ገዳም ብዝግባእ እናገልገሉ ኣበው ኣረጋውያን እናተራድኡ ብጾምን ጸሎትን ስግደትን ብዘይ ዕረፍቲ መዓልትን ለይትን ይጋደሉ ነበሩ። ስጋኦም ፈጺሙ ክሳብ ዝደክም ከዓ ብትግሃት ብመንፈሳዊ ዕዮ ጽሙድ ነበሩ።
ካብቲ ገዳም ወፂኦምን ኣብ ከባቢ ኣድያቦ ትግራይ ብብሕትውና ምስ ቅዱሳን ኣበው እናተራኸቡ ሱባኤ የዘውትሩ ነበሩ። ሓደ ካብኦም ኣብ ኣፍ ጋሕጋሕ ዝተረኸብዎም ከዓ ኣባ ሳሙኤል ዘዋልድባ እዮም። ካብኡ ብምቕጻል ናብ ካልእ በረኻ ብምኻድ እውን ወግሪ ዓብይ ኣብ ዝተባህለ ቦታ ይጋደሉ ነበሩ። ኣብቲ በረኻ ድማ ኣራዊት መሮር ተገዝኡሎም ኣብ ልዕሊ ዓጋዜን ተወጢሖም ከዓ ይንቀሳቐሱ ነበሩ። ኣናብስ ከይተረፉ ኣብ ኩሉ ስርሖም ይሕግዝዎም ነበሩ። ንምሳሌ ኣብ ገዳም ትኹል ምሕደሪኦም ንዝኾነት ጉድጓድ ኣንበሳዩ እናተኣዘዘ ኩዒትሎም። ኣብ በረኻ ድበኔውን ፍሉያትን ኣዝዮም ዘፍርሑን ኣራዊት እኳ እንተነበሩ ግርማ ኣቦና ርእዮም ኣብ ቅድሚኦም ኣይቆምን ነበሩ። ሓራምዝ እውን መጺኦም ይሰግድሎምን ይጸርዎምን ነበሩ። ኣብቲ ኩሉ ተጋድሎ ዝገጥሞም ዝነበረ ተጸብጺቡ ዘይውዳእ መከራን መግለጽ ዘይርከቦ ድኻምን ሕማማተ ስጋን እቲ ካብ ንእስነቶም ጀሚሩ ዝሕልዎም መልኣኽ ቅዱስ ገብርኤል ኣይፍለዮምን ነበረ። ነቲ ኩሉ ሽግር ድሕሪ ምቕባሎም ቅዱስ ገብርኤል ክረድኦም ኣብ ዝመጸሉ እዋን ክንድዚ ዝኣክል ክሽገር ከለኹ ዘይረዳእካኒ ስለምንታይ እዩ ኢሎም ክሓትዎ ከለዉ እቲ ቅዱስ መልኣኽ ግና እቲ መከራን ሽግርን ንጸጋ ምዃኑን እቲ ምርዳእ እውን ድሕሪ ኩሉ ጸዋተወ መከራ ክኸውን ከም ዘለዎ ይዛረቦም ነበረ። እቲ ጽድቂ እውን ድሕሪ ነዊሕ ተጋድሎን ድንቂ መንፈሳዊ ስራሕን ከም ዝርከብ እቲ ቅዱስ መልኣኽ እናነገረ የጸናንዖም ነበረ። እግዚኣብሔር ኣምላኽ ከዓ ሰማያዊ ምስጢራትን ይገልጸሎም የጸናንዖምን ነበረ። ብኸምዚ ኣዝዩ ጽንኩር ተጋድሎ ጠቕላላ 30 ዓመት ኣብ በረኻ ብብሕትውና ጸንሑ። ኣብዚ ዕድሚኦም እምበኣር እግዚኣብሔር ተገሊጹ ደጊም ናብቲ ዘርእዮም ቦታ ከይዶም ንመንእሰያትን ንኣሹን ክምህሩን ምስኣቶም ከዓ ክቕመጡን ኣዘዞም። ካልኣይ ክፋል ታሪኽ ኣቡነ ፊልጶስ ይቕጽል።